ሰብ ዝደሊ ከም ሳእኒ በሊ እኮ ተባሂሉ እዩ። ኣነ ኸዓሲ ነዚ ስኩኒስ፣ ነዚ ሌባ ጉዳይ ዝኣክል ኣብ ዝባኑ ምስ ኣውደቕኩሉ፣ ንህለካ ሒዝዋ በሊ። በጥ ኢሉ። ከም ሳእኒ በሊ እኮ ተባሂሉ እዩ ቀደም፣ ከም ሳእኒ በሊ። ናተይ ግን ከም ሶፍቲ እያ ትበሊ ዘላ፣ ከም ሶፍቲ። እንታይ ደለዎ እቶም ሰባት? እንታይ ደለዎ? ቅርክብለ። እንታይ ትገብሮምለ? ወቕትብለ። ከትረላ ኢኻ ቁሩብ ግን። ዕጽቕ ኣቢለያ፣ ዕጽቕ ኣቢለያ። ግን እንታይ ጸገም ኣሎ? ውሽጣዊ ስምዒተይ ይነግራ። ኣፍቂረ ክብላ። እንታይ ትብል ከኣ ሰምዕ። ድቃስ ኣይድቅስን ዘለኹ። መግቢ ኣብኒ ሸውሃተይ ተዓጽዩ። የዕለብጠኒ። ከም እንተ ክትብልዮ ገብረ እንተ። እታ ዝፈቕርታ ክንደይ ተረራታ ክመቢልና ንኽብሮ። ክንደይ ባሕርን ጣሕርን ሰጊረ ዝመጽእ ሰብኣይ ሽብዚኣ ለዘይዘይ ክብል። ለዘይዘይ ምባል ከ እብዘይ ክስታይካ። ዋይ። ዋይ፣ እዚ ዓርካ ማለት እዩ፣ እዚ ዓርካ ማለት እዩ። ከለካ እንደ ዊስኪ ጋጫጨው። መርማ፣ በኹራ፣ ንዊስኪ ዶ ይከውን ኣነ? ጀድ። እንታይ ክገብር ኣታ ትኢዱ? እንተ እንታይ ክገብር ደልዩ? ኣንታ ኢድካ፣ ኣንታ ግደፍ፣ ግደፍ፣ ግደፍ። ዋ፣ ዋ። ኣታ፣ ዋ፣ ኣታ፣ ዋ፣ ኣታ። ንሳ ኸማን ገለ ክትገብር እያ መስለኒ። ዋይ፣ ሓቂፋቶ። ሰለፍ ሓቂፋቶ። ኣታ፣ ኣታ፣ ኣታ። ከቢድ እዩ እታ ፍቕሪ እታ። እታ መዓንጣና ኣቲና እቶም ሰባት። እስከ በሊ ኪኪ፣ ኪኪ። ኣየ ኪኪ። ካኪ ዶ ይብሉኻ እታ ዝቕደድ ክዳን? ማሃፊንካ ወይ መዓንጣ። ናይ ባርዲ እመን እዮም ዝቕደዱ። ኣብዛ ላዕሊ ኣላ እኮ እታ መሻጢት፣ ኣብኣ ዘይትወስድኒ። ናይ ቆልዑ ዶ በልኪ? ናይ ዓበይትስ ነይራ እንድያ። ግን ኣይንኸዶን ኢና ንሕና። ስቕ ጥራይ በሊ ንዕሲ ኢልኪ ተቑነኒ። ድለኒ። ወይ! ኣታ መን ኢኻ? ኣታ ታዋይ ማርሽ ደኣ ክንዲ ዝጥቑ። እውን ከምዚ ናይ ኦርኬስትራ ቅጥቅጦ ኣሎ። ኣታ ኣቶ መን ኢኻ? ወይ። ኣቴ። ኣታ እንታይ ደኣ ከም ጋሻ ትኳዕኳዕ? ተናፊቀያ ሆ። መሓዘይ። ቤላ። መሓዘይ ትቖምና ዲኺ ዘለኺ? ኣቲ ፈፈቲሐ እምበር ይሕድሰላ ኣለኹ። ኣበይ ድየ ጸኒሐ? ትምህርቲ ክትጅምራ ኢልክኒ። ካብታ ዘለዋ ነዚኣ ጊፍት ሒዘላ መጽየ። ክማዓረይ። ኣቲ መሓዘይ እንታይ ደኣ ሰኪፍኪ ወደይ? ኣውይ፣ መቸም ናትና ናብራ ኸኣ ክንረክብ ከለና ኣሜሪካ፣ ክንስእን ከለና ኸኣ ታኒካ ኢና በቃ። ኣንታ እዚ ፍቕርስ ንገለ ገሌኹም ስነ ስርዓት ይነግረኩም እሾ። ስማዕ እስኪ፣ ስነ ስርዓት ትብል ኣለኻ፣ ካብ ስነ ስርዓት ንላዕሊ ተዝርከብ ኣብኡ ምኣተና ነይርና። እንታ ጠላቒጥና እኮ ተጓጫጉጭና እኮ ኢና ዘለና ውሽጥና። ሕጂ ሕጽር ኣቢልካ መምጺኻ ንገረኒ። መራ እየ ደኺመ ደለኹ፣ ደቂሰ ውዒለ ብድኻም ክመውት እየ ደልየ፣ ክዓርፍ ደለኹ። እንታይ ጽቡቕ፣ መምጺኻ? ጽቡቕ፣ እንታይ መሲልካ? ክንደይ ግዜ ክደክም እዩ፣ ኺኪ፣ በቃ፣ ገልታዕታዕ ምሽ ትብሎ፣ ለይትን ቀትርን ኮፍ ከሊኡ እየ፣ ገለ መለ ዝብል ሓሳበይ የጨንቐኒ ነይሩ፣ ክገርመካ። ከምኡ ኢለ ኸኣ ህንደበት ሎማዓንቲ ናብታ እንዳ ባር እንዳ ዶዘር ከይደ ጸኒሐ። ናበይ ኬድካ? ናብ ዶዘር። ውጸለይ! ሓፈል! ኮፈል! እንዳ ዶዘር ኬድካ? ናብ ዶዘር በይንኻ ኬድካ? ወ። እንታይ ክትገብር ናብ ናይ ጸላእ ቆጠና ትኸይድ? ብፈንጂ ክትርፍተት? ክትጠፍእ? ኣነ ደይብሉ ትኸይድ? እውይ! እዋይ ካብ ሕጊ ወጻኢ። እዋይ ሓላፍነተይ ተመንጢለ። ኣታ፣ ኣነ ድየ ሓላፊኻ? ኩላ እቲ ሓላፍነት ዶ ንዓይ ሂብካኒ? ናባይ ትገድፋ፣ እንታይ ኣለካ ናይ ሓላፊ ስራሕ ትሰርሕ? መቕሬታ፣ ኣበላሸ ኣበላሸካ። ኣብ ስራሕ ከኣ ኣትየ እብለካ ኣለኹ። ኣብ ናይ ሓለፍቲ ቦታታት። ተባላሹ። ናይ ጸላእ ቀጠና በይንኻ ክየድ። መሓዛይ፣ እንታይ ድዩ መሲልኪ? ንሕና ዝጎድል እምበር ዝውሰኽ የብልናን። ሕጂ ንኣብነት ንዓይ ኣብ ባንከይ 50,000 ተዝህልወኒ፣ ንዐኣን 100,000 ክገብረን ምጸዓርኩ። ስለ ዘይብለይ ግን ከጉድለን ጥራይ እየ ዝኽእል። መሓዙት ማዓረይ፣ ካብ ተስፋ ምቑራጽ እኳ እዩ ድኻ ለጋስ ዝኸውን። ኣወ መሓዘይ፣ ትዛረቢ እምበር ጠፊእኪ። ዘይትበልዕ፣ ዘይትከክ ዘይኮነት። ዋ፣ ኣቲ ግናይ ኣብ ክንዲ ቴንኪዩ ድዩ ክነግሮ እየ ከጥፍኣኪ። ከይትነግርዮ። ወረ ትፈትውኒ ኢለ እኮ እየ ተዛሪበኪ። ዋ፣ መዓረይ መጠጠጥ ኣይትበሊ፣ ጥራይ ፈቲኽያ ዶ እታ ቦርሳ? ናይ ደኣ። ንዓኺ ተዘይኮነ ደኣ እሞ ሂበኪ፣ ፈቲኽያ ዶ ጽብቕቲ ዶ? እወ። ኣንታ ካካ ሓወይ፣ ኣነ ኣደይ ከብረካ እየ ሓሲበ። ግልታዕታዕ በዚሕካ፣ ለይትን ቀትርን ድኻም መይትካ ኢለስ፣ ዝዓበየ ጌጋ እንዲኻ ተጋጊኻ ዘለኻ። ብሓቂ፣ ብሓቂ። ኣብዚ ጉዳይ እዚ ድማ ኣይምልከተንን። ነጊረካ ነይረ። ነጊረካ እየ። ጉዳይ ፋሕብትን ከም ደኣትዋ ኣጥዕየ ነጊረካ እየ። እወ። ባዕልኻ ትገበርካ እየ። ንዓኻ ኣይትበለኒ። ኖ፣ ኖ። ካብኡ ኣይትበል። ክግርሞ ከምኡ እዩ ዘምፀኒ ግደፍ ኣነ። እዚኣ ገዛይ ድያ? ገዛኻ እውን። ውፀለይ። ዝባን ሕጊ ውፀለይ። ኣብ ሕጊ እባ ኣይትብፃሕ ኣሕዋት፣ ኣብ ሕጊ ክንበፅሕ። ሕጊ እንዲኻ ኣፍሪስካ። እሞ ሕጊ ከዓ ትካ ቅሬታ እንዴ ድብለካ ደሎ። ከም ስሓካ ባዕለ። ስማዕ እንዶ። እንታይ ኢኻ ሓሳብ? ምሳሕ። ኣነ ብካሕሳ ድየ ቀሪበካ? ኣነ ብጥቕሚ ድቐርበካ ድመስለካ? ኣይኮንካ። ኣነ እኮ ሓወይ ደሓን ሰብ ጎደሎ ስለ ድኾነ ናቱ ብኮ ኣነ ክምልኦ፣ ናተይ ብኮ ከዓ እሱ ክምልኦ ኢለ እዚ ኩሉ ለይትን ቀትርን ይፅዕር። እዚ ኩሉ ነብሰይን ጉርሸይን ወዲየ። ኣነ እኮ ተረዲእካ ኣሎ? ተረዲእካ። ብሰንክኻ እኮኒ ክንደይ መስዋእቲ እየ ከፊለ ትፈልጥ ዲኻ? ብሓቂ፣ ብሓቂ፣ ግዲእካ፣ እታ ግዲእካ። እዘን ትህበኒ ቅራሽ ድኣኽለን ድዩ ድመስለካ? ኣታበላሸካ፣ ኣታበላሸካ። ኣነስ ሓንቲ ምስላ ነይራ ትገርመኒ እሞ። እንታይ እያ? ግን ሓቂ እያ። እንታይ እያ? እዛ ምስላ ሰብ ንምሕጋዝ ሰብ ምዃን እኹል እዩ። ሞሳ። ከምዚ ባይ ካብ ደገ ኣይኮነን ካብ ውሽጢ ካብ ጎረቤት ማለተይሲ ወላ ድኻ ክሕግዝ ማለት እኮ እዩ። እስኺ ትሕሹ ጓለይ፣ ኣነስ ከዓ ዘይፈልጣ ነይረ። ታዘ ኢልካ እታ። ፋሕብትን ኣትይዎ ጉዳይካ ወላ ሓንቲ ይምልከተኒ ኣነ። ትእከብ እያ፣ ኣይትብተን። ናበይ ክእከብ? ትእከብ እያ። ናበይ ክእከብ? ኣታ ዓርከይ ምሽ ደቂ ሹቕ ኩሉ ግዜ ኣይንግዳዓካን ኣሁን ትብለኒ። ዝተባላሸወ ክሓተካ ዶ? ሕተተኒ። ሪኣትካ ዶ? ዋ! ኣታ ዘረባ ኣምፂኻ ኣበይ ክትርእየኒ? ኣበይ፣ ኣበይ? ውሽጢ እኳ እንተዝኣቱ ነይሩስ ፍፁም ኣይምረኣየትኒ። ዊስካ ነዚ ዊስካ ሓኒቓ፣ ሓኒቓ፣ ሓኒቓ በዚ ፀጋማይ ኢዳ ነዚ ወዲ ሓኒቓ። ኣንታ ጉድ እኮ እየ። ውይ! ፀላኢ ስለ ደይረኣየካ፣ ሶሊካ ስለ ኣቲኻ ድወፃኻ፣ ኣብ ዕድል እዩ። ክካሓወይ ኣስተኻኽለለይ። ኣይተሓዘለይ ኣነ ንስኻን ኣሕዋት ኢና። ንስኻ ወዲ ሹቕ ኢኻ ትፈልጥ ኢኻ። ናበይ ደኣ ክድርብየካ? እንታይ ደኣ ክትገብር? ዕዳ እንዲኻ ኮንካ። ኣታ ንዓይ ንስኻ ዓርከይ ኣይኮንካ። ኣታ ጦር ኮይነካ። ኖ፣ ኖ። ወዲ ሹቕ ገለ መለ ዓርክኻ እየ ገለ ከይትብለኒ። ንዓይ ዓርከይ ኣይኮንካ። እስኻ ግቡእ ደይተማልእ፣ ዘረባ ሰብ ደይሰምዕ ዓርከይ ኣይኮን፣ መቕርበይ ክኸውን ኣይደልን። ተረዲእካ? ይቕሬታ። ጉዳይካ ባዕልኻ ከተባላሹ ፍሓት ክትእቱ ጉዳይካ። ይቕሬታ። ደሓር ከኣ ስምዓኒ እንዶ፣ እዛ ሰብ እዚኣ ሳባር እያ ደላ፣ ሓቀይ ዶ? እወ። እንታይ ደኣ ፈተሪኖ ድያ ናይ በይና ካስኮ ጌራ ቢራ ክትሸይጥ? ቢራ ኣሎ፣ ምስ ቢራ ከኣ ሰሓቕ ዕላል ኣሎ፣ ምስ ዕላል ድማ ምትሕቑቋፍ ኣሎ። እታ እዛ ምትሕቑቋፍ ኣይትድገማ። እንታ እዞም ናይ ሹቕና በሃልቲ እዞም ዓዋሉ ጸገም ኣለኩም ድዩ? ነቲ ዘይንቡር ከም ንቡር ዲኹም ትቕበልዎ? ትጻረፈ እንዲኻ? ኣይኮነን እኮ ኢለካ እምበር ንዓኻ ደኣ እንታይ ጌርካ ንኽጸርፈካ? ንሕና ከኣሲ ካብ ቀደም እየ ዝብለካ ኣለኹ። ኖ እንዶ ደድሕሪ ጓልን ምስ ጓል ምትሓቋቆፍሲ ጓል ደቀሰቶ ዓራት እኮ ኣይንድቅስን። ሕጂ እቲ መትረብና እኮ እዩ በበይኑ። እቲ ሲግናልና ስብለካ ንየማን ንጸጋም። ሓቅኻ እኮ ኢኻ። እቲ ጎደና በበይኑ ጎደናኹም እዩ ደልካኒ ነርካ። ፋልማይ ደኣ ከማ ተዛሪብ። በበይንና ተላቲምና። ኮፒያ ደይኮንኩ። ኣነ ግን ነዞም ክልተ ነንበይኖም ናብ ሓደ ከምጽኦም ምጽዕር ኣለኹ። ንስኹም ግን ኣይሓገዝኩምን። ድሕሪ ሕጂ ነጊረካ ኣለኹ፣ ነጊረካ ኣለኹ። ኣርባዕተ ነጥቢ ግበረላ እዛ በይንኻ ምኻድ እሞ ግደፎ። በይንኻ ከይትዝክራ። ክትዝክራ ከለኻ ሓተተኒ ንዓይ። ኣነ እኮ ክትዝክራ ቀሪበ። ኣነ እኮ ክንደይ ታሕቲ የቢለ የውፅኤልካ ንዓኻ። መዓስ እኸይድ፣ መዓስ እመፅእ፣ በየናይ ሙድ ኣላ፣ መዓስ እጥዕማ፣ ከመይ ልዕላ፣ እንታይ ጉርሻ ውፅእ፣ እዚ ኩሉ እንዳፀዓርኩ ከለኹስ ንስኻ ግን ኣግዲዕኻኒ ኢደይ ሴርካኒ። ደሓን ዕድለይ ዝኾነ ሰብ እዩ ዝብድለኒ። ዕድልካ፣ ዕድልካ። ደሓን ምሸት ክኸዳ መዲበ ኣለኹ። ኣታ ንዓንዲ ሕጂ ዋላ ኺዳ፣ ሕጂ፣ ሕጂ ኺዳ፣ ኣሰላልጣ ኣብለለይ በጃ። በቃ ሕጂ ከዓ ስራሐይ ክትኣትወኒ፣ ትድኸዶ ግዜኻ ክትነግረኒ፣ ኣነ ድየ ሓላፊኻ? እወ። ንሓደ ሓላፊ ስርሑ ትነግሮ ዲኻ? ኣይትነግሮን። ተወዲያ። መዓስ እኸይድ? እንታይ ዓይነት ሙድ ኣላ? እንታይ ጨሪማ ኣላ? ኩላ ባዕለይ ኣለኹ። ምሸት ከይደ ኩሉ ምስ መን ኣዕሊላ፣ ምስ መን ስሒቓ፣ ንመን ሓቒፋቶ፣ እንታዋይ ገለ ኣምፂአ ከረጋግአካ እየ። ምሸት እየ ድኸይድ። ኣብ ሞተር ባጽ መይትና፣ ዋ፣ ተደሊና እኮ እየ ድብለካ ዘለኹ። ሰላም እኮ፣ ኣታ ወዲ ሾ፣ ኸይዱ። ኣታ ወዲ ኣንስ ክጎድፎ ዶ? ክጎድፎ ይትበለኒ። እንታይ ደኣ እሞኒ? ክጎድፎ ይትበለኒ። ትድብለካ ዘለኹ ስምዓኒ እሞ። እስኻ እንድሕር ገዲፍካዮስ፣ ኣነ ሓቂ ዶ ክነግረካ? ብዘይ በዛ ሰብ እዚኣ ክኸውን ሰብ ክኸውን ኣይክእልን እዩ። እሞ ስቕ ኢልካ ስምዓኒ ኣብለካ ኣለኹ። ደሓን በቃ፣ ኬካ ሓወይ ኣግዲዐካ እንዴ ዝሓለፈ ይትረአ ክንደይ ግዜ ኣባላሸካ እስኻ ክትነደቐኒ ከፍርስ ብዙሕ ጽቡቕ ኣይገበርኩን እንዴ። ኬካ ሓወይ ግን ደሓን ሎማዓንቲ ባዕልኻ ኣብ ጥዕመካ ሓላፊ ዶ ክእዞ ኮይነ ኣብ ጥዕመካ ዝኾነ ትገብር። ሕጂ ግን መናኸሲ ዲኻ ትብሎ መቃጸሊ ክበካ እዩ፣ ክበካ እዩ። ኦ። ባተርና ዓብሎ ማለት ሲ ገንዘብና ለለኪሙ ከይድ ኣሎ። ኣተርኒዐ እየ እንዴ? ኣተርኒዐ እኮ እየ። ኣታ ግና ስለጣ፣ እዚ ስለጥካ ሰለይ ነብሰይ ኣነ። በቃ። ኣታ ክወፅእ ከለኻ ክሕኩሕ ኣሎ። ወላ ብደገ ከይዳ ክብል እንድያ፣ ከይዳ ክብል እኮ እየ። ብደገ መን ኢኻ ክብሉኻ? ኪድ በል፣ ኪድ ውፃእ፣ ውፃእ። እዋምና ኣረጋዊ ከይድ። ኣፈይ ከዓ ዋ፣ መሓዝቼ፣ ኣብ ዘረባ ትሒዝክን ስርሐይ ክትረስዓኒ። ምሳሕ ክሰርሕ እሞ ጽዋዓክነ። በሊ ኸይድ፣ ተን ጥራዝ ዝገዛእክለይ ኣብኣ ኸይድ። ኪዲ በሊ ሕራይ። ንዕፈይ ከኣ የቐንየለይ፣ መሊኡ ይሃብኪ በልያ። ኪዲ። ናይ ብሓቂ ካብ ደርሆ ዝጥዕም ሽሮ። ከመይ ደኣ? ኣርሊስ ኦንላይን ብሉጽ ዝኾነ ሽሮ፣ በርበረ፣ ቀመ፣ ጠስሚ ናይ ሓረስቶት፣ ቡን ብውሑስ ኣገባብ የምጽእን የከፋፍልን። ኣይትሸገሩ። ኩሉ ጽሬቱን ጥዕንኡን ዝተረጋገጸ ትካል ፍርያትና ብዝሰለጠ ግዜ ኣብ ደስ ዝበለኩም ቦታ ከተፍ ከም ነብለልኩም በዚ ኣጋጣሚ እዚ ክንሕብረኩም ንፈቱ። ምርጫኹም ኣዱሊስ ኦንላይን ፋሲካ ሽሮ ይኹን። ተወሳኺ፣ ኣብ ዝተፈላለዩ ቦታ ኤውሮጳ ዘለኹም ዓማዊልና ብዝኣዘዝኩሞ መሰረት ኣብ ገዛኹም ኣብ ውሑዳት መዓልታት ደበኽ ከም ነብለልኩም በዚ ኣጋጣሚ እዚ ከበስረኩም እፈቱ። ተወሳኺ ሓበሬታ ብፌስቡክ፣ ኢንስታግራም፣ ቲክቶክ ኣዱሊስ ኦንላይን ብምባል ፎሎ ብምግባር ዘሎ ሓበሬታ ክትወስዱ ትኽእሉ ኢኹም። ምርጫኹም ኣድሊስ ኦንላይን ፋሲካ ሽሮ ይኹን። እዞም ኣብ ስዊዘርላንድ ትርከቡ ዓማዊልና ግዜ ንምቑጣብ ኣብ ንሹል ጨንፈር ብምኽፋት ኣብ ክልተ መዓልታት ከም ዝበጽሓኩም ጌርና ኣለና። ንዝያዳ ሓበሬታን ኣድራሻን ኣብ ታሕቲ ገዲፍናልኩም ኣለና፣ ብኡ ተወከሱና። ምርጫኹም ኣዱሊስ ኦንላይን ፋሲካ ሽሮ ይኹን። ኣድሊስ ኦንላይን ፋሲካ ሽሮ ይኹን። እሰምዐኪ ኣለኹ። ኣነ ንዓኽን ላዕልን ታሕትን ክብል 4 ሰዓት ጥራሕ እኮ እየ ዝሰርሕ ዘለኹ። ይርዳእኪ ድዩ ቁሩብ? ኮለል እብል ኣለኹ፣ ናይ ሕጊ ኣማኻሪ ደሊ፣ ነቲ ጠበቓ፣ ኩሉ ኮለል እብል ኣለኹ። ዋይ፣ ፍቕሪ ጓለይ እንድያ ደኣ እዚኣ። ቢብ፣ ቢብ። ፍቕሪ ጓለይ፣ እንታይ ደኣ ሒዝኪ ዘለኺ? እንታይ ደኣ እሞ መጻወቲ ስኢንና ብሰባር ሚዛን ጌርና ንጻወት ኣለና። ዋይ፣ ዕንክሊል እምበኣር ትጻወቲ ኣለኺ። ከምዚ ብንኣሽቱና ከለና ድሓለፍናዮ እታ ጓለይ። እንታይ ደኣ እሞ ብኡታት ጌርና ክንጥብራ እምበር፣ እዛ ቆልዓስ ከም ቆልዓ ከማን ኣይተጻወተትን። በቃ በበየ፣ ደሓር ነዕልል። ሕጂ ክጻወት፣ ቻው። ሕጅስ ንዓይ ክተውቅስኒ ኢልኪ ዲኺ ከምዚ ዓይነት ዘረባ ትዛረቢ ዘለኺ? ቆልዓ እንድየ እሞ ኣብርሃም፣ እንታይ ዘይገበርኩ ደሊኻ? ደሓር ከኣ ናይ ሎሚ ቆልዑት ኣይሰምዑን እዮም እኮ። ኣነ እኮ ትፈልጢ ኢኺ ንጓለይ ደይከውን ኣይኮንኩን። ብሽክለታ ምገዛእኩላ። ንዓ ኣይኮነን ንዓቢ ደይከውን ዓዲ ትፈልጢ ኢኺ። ኣይ፣ ሓቅኻ። እሰምዓካ ኣለኹ። ሓቅኻ ኢኻ፣ ሓደጋ በዚሑ እዩ። እንታይ ዶ ሕማቕ ተዛሪበ? ሕጂ ድማ ቺና ይነግረኪ ኣለኹ። ንዓኽን ንጓለይን ኣብ ድብጻሕ ከብጽሓክን ዓዲ ሰብ ክእትወክን ኮለል እየ ድብል ዘለኹ። እስኺ ግን ኣብ ስራሕ ከለኹ ዳረበሽኪ፣ 10 ግዜ ዳደወልኪ ብጣዕሚ ረቢሽክኒ። ኣነ ተደዊለልኪ ጽቡቕ። ኣብ ስራሕ ከለኹ ግን 10 ግዜ ንዓይ ትደውልለይ፣ ሕራይ? ሕራይ ደሓን። ቻው ሕራይ፣ እሺ። ኣንታ ሓቃ ድያ ተዋሒጥላ በይና ዶሪማ ደላ? ከምዚኣ ኢልና ከለና። እዋይ፣ ዝሐቢዳ እሞ ዝተበላዕኻ ወዮ፣ ተጀዋዕኻ ወዮ። ናይ፣ ሕጂ በሊዑ ደኣ ክትቅስ ድዩ ዓምና? እንታይ ደኣ ከምዚ ናይ ፍቕሪ ፈለማ ጠመምታ ጌርካ ትጥምተኒ? እቲ ፍቕሪ ዶ መወዳእታን መጀመርታን ኣለዎ ኮይኑ? ኣነስ ካብ መጀመርታ ዋላ ሓንቲ ለውጢ ይረኸብኩን። መሊሱ ደኣ ገደኒ ኣሎ እምበር። እንድዒ፣ ከምዚኣ ጌርካስ ጠሚትካኒ ትፈልጥን ኢኻ። ዋእ ችዲ፣ ሓቂ ሓይሽ ናፊቐኪ እንዴ። እንታይ እሞ ክዝበለይ? እንታይ ዘረብኡ እዩ እዚ? ምሳኻ ከለኹ ብሓንሳብ ዶ ኣይኮናን ዘለና? ኣቲ እንዳገጠምኩ እንዶ ሰብ ኣይትሕርሪ። እንታይ ኢኺ እንዳገጠምኩስ? ንስኻ ዶ ትግጥም ናይ ቀደም ዕዋላስ ናይ ሕጅስ ደኣ? እሞ ናፊቐኪ እኮ ኢኻ ኢልካኒ። ደሓር ከኣ ንሓደ ሰብ ክትናፍቖ ከለኻ እኮ ካባኻ ንንውሕ ዝበለ ግዜ ኣብ ካልእ ሃገር ክገይሽ ኣለዎ ኣይኮነን? ኣቲ ዕፈይ እንታይ ኮንኪ እቲ? ያ ግደፊ፣ ያ ግደፊ። ኩሉ ነገረይ ናፊቐኪ ደሎ ግደፊ። ሓቂ ትሓይሽ እኮ ንስኻ ብኸብድኻ ኢኻ ተፍቅረኒ። ያ ብልቢ እየ ደፍቅረኪ። እንታይ ኢኺ ጓለይ ኣብኡ ከለኺ ደይትርድእና? ጸገምካ ናብ ዓራት ንደይብ ትብለኒ። ጠሚኻ ኸኣ ፍቕሪ ይስራሓን እያ ኣኽባ። ዘይበዓት እዩ ወዲ። ሓቂ ዘረባ ኣነ ከማን ካብ ብልበይ ናፊቐካ ነይረ። ኣቲ እዚ ሓላስ ንፍቕርኻ ይድምስሶ ማለት እኮ እዩ። ኤ፣ ድኽነት ጽቡቕ ኣይኮነንን ድዩ? ግን ከኣ ንፍቕርኻ ፈጺሙ ከስምሶ የብሉን። ኣርክበኒ። እንዲያም እንዲያም እኳ፣ ደኣ እንዳ ጉያ የርክበኪ። ተረጋጊእካ ምጻእ ቀሲንካ። ናበ ክረጋጋእ እሞ፣ ደረጋግእ ዶ ይረኸብኩ? ኣየ። ኣንታ ተረጋጋእ፣ ተረጋጋእ ድያ ትበለ? ኣንታ ከመይ ኢልካ ደኣ ክረጋጋእ እዩ? ዕፈየ፣ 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 ዕፈየ። ከመይ ኢለ ናፊቐኪ ቀኒ? ኣታ ጎነፍነፍ ኣይትበል። ኣቲ እንታይ ከጎነፍነፍ እየ? ኣቲ ረሲዕናዮ እኮ ኢና፣ ረሲዕናዮ እኮ። ዋ፣ ብጉርሽ ክንሓስብ ሲ። ስልኪ። ውይ፣ ኣቲ መን እዩ? ቶንጋ ሰንቢድካ። ሄሎ። ደሓን ዶ? ኣይ፣ ኣለኹ፣ ሽግር የብሉን፣ ትዛረበኒ ትኽእል ኢኻ። እንታይ ደኣ ኾንካ ጠፊእካ? ኣቲ መን እዩ? ዋው፣ ጽቡቕ። ንዕልል፣ ሽግር የብሉን፣ ኣለኹ። እዋ። ጽቡቕ ሰደደይ እምበር እንታይ ደኣ ፍሉጥ እዩ። ብሓቂ በል፣ ኮሮና ገለ ኣሎ ድዩ ክሳብ ሕጂ? ኣይ፣ ኣብዚ ደኣ ደሓን እዩ። ማስክ ገይሩ ዘንቀሳቐስ ሰብ ከማን የለን። ሒዝዎ ተትኸደለይ ኮሮና። ሰላም ሽኮርና። ኣታ ዝወደይ ንገብሮ ደሊ። እንታይ ደኣ ሓፊርካ? ዝኾነ ዝሓፍር ይመዝን እምበር ይሰርቕ ዶ ኣለኹ እየ? ኣነስ በይነይ ዝዛረብ ዘይብለይ ማዕረይ። ተዛራቢት ምዃንኩ እኮ ብዙሓት ከዕልሉ ሰሚዐ። ንስኻ ደኣ እሞ ክትመዝን እምበር ክትምዘን ዘይመጻኻ? ዋይ ኣደይ መዓረይ ትኽልአኒ። እታ ሃገርገር ድብል ገዛ ገዲፍክስ ኣብዛ ጠፍናቕ ገዛ ጀይብኪ። ኣነ እኮ ሲስተረይ ኢለ እየ እምበር ኣብ ከምዚ ገዛ ከማን ምጭራም ኣይግርሀኒ ብእውነት። ኣታ ኪኪ ሓወይ ንዓኻ ዋላ ሓንቲ ነገር ድዩ ይርደኣካ ዘሎ? ፈትየ ድየ ካብ ባር ናብ ባር ዝኸይድ ዘለኹ? ኣነ ናይዚ ወዲ እዚ በጃኻ ብጣዕሚ እዩ ጨኒቕኒ ዘሎ። ያ ስጋብ ክንድዚ ድዩ ጓለይ? ኣታ ኾንክቲ። ኣነስ እቲ ገዛ እቲ ሓደ እየ ዝፈትዎ ነይረ። ኣታ ኪኪ ሓወይ ምቁጽጻር በቃ ኣብዩኒ። ብሰንኪ እዚ ወዲ በጃኻ ኢለካ። ትፈልጥ ኢኻ ኪኪ ሓወይ ጉዳይ መመይሳ እናገደደትኒ እያ ትኸይድ ዘላ። ትፈልጥ ኢኻ ጓል ሽዋ እየ። ሕጂ ግን ብሰንኪ እዚ ወዲ በጃኻ ኢለካ ንላዕሊ ንታሕቲ እያ ኮይነ ዘለኹ። ንስኻ ክትመጽእ ሒዝዎ ክመጽእ ኢለ ይጽበ። እንታይ ደኣ ኮይንካ ኣባቢልካ መጺኻ ኣይጠዓሞን ድዩ? መዓዝ ክመጽእ? ንዓይ ደኣ ደስ ምበለኒ። እንታይ እሞ ደይረብሕ መልሲ ሒዘልኪ መጺአ ተዛሪበክስ ብኡ ክንዘራረብ ትርጉም የብሉን። እንታይ ኢልካ ኪኪ ሓወይ? ንገረኒ እንዶ። በቃ ክሪኤ ካብ ዓቕለይ ክወጽእ የብሉን ብመስተ። ዘሎን ዘየሎን ሓዋዊሳ ስቕ ይብል ኣሎ በጃኻ ኢለካ። ትማሊ ዓማዊለይ መጺኡ ዝምሉ መዓልቲ ምጽኦ። ኣለካ ኢልና ታሕቲ ኮይና ዘሎ ብሰንኪ ዝወዱ። ኣቶ ጆዘፍ ንዓይ ደኣ ኬፍ ምሃበኒ እንታይ እሞ ኣነ ሰላሊ በለ ከምዚኦም ዓይነት ምጻፈው ግን ሶሪ ወጊፈ እሱ ድማ እዚኣ ገሚቱስ ናብኡ ተኸይድና እስኻ ኢኻ ትድፋዕ ንዓይ ማይ ከይበይካ ግድን ኣነ እሞ ኣብዚ መጺ ድማ ንዓኺ ደርእየ ጽልኣት እሱታት ሽቋርረኒ ኣሎ። እምበር ተትህልዎም ደኣ ኣነ ደስ ምበለኒ ሒዘ መጻኹ። እሱ ከዓ ነዚኣ ገሚቱ በቃ ኣብ ንዓና ይግበርኩ ንስኻ ኢኻ ድፉዕ እንዳበለና። ኣነ ከዓ መዓል እየ ትፈልጥ እንታይ ኣለኒ። እዚ ኩሉ ብሰንኪ ጉርሽ እዩ። እንታይ ደኣ? ብሰንኪ ገንዘብ እየ በቃ ስኢነዮ ዘለኹ። እምበኣር ዕሊሎምኻ እዮም። ሕጅስ እንታይ ኣለዎም ብዛዕባይ ዝዛረቡ? ሓበሻ መቸም ኣብ ሕሜታ ዘለና ፍሉይ እዩ። ጽቡቕ ገዲፎም ሕማቕ እዮም ዝዛረቡ። ሕጅስ መዛኒት ቅርጺ ፌመስ ጓል ኣላ ዘይብሉ። ካብቲ ኩሉ ንላዕሊ ተዛራቢት ኢኺ። ሕጂ ግን ደሓን ናብቲ መምጽኢ እየ ክኣቱ። ብቐጥታ። እሞ ኣታዊታት ከመይ ትረኽቢ? ብዙሓት ዓማዊል ከለዉ ድዩ? እውይ፣ ዝፈራሕክዋ መጸ። ግብሪ ከይተኽፍለኒ። ኣታዊት ዝበሃል የብለይ። እንታይ ጸገም ኣለዎ? እሱ ደኣ ጀምዓ እዩ፣ ንዓና ገይረ ትኽእል እዩ። ግን እንታይ እዩ ዝብል፣ እዚኣ መስጊድ ንሱ ኣብ ካልእ ባብ ከም ድሌትካ ትሰርሕ። እንተ ናብ እንዳ ዶዘር ተኸድካ ግን ባዕልኻ ኢኻ ድፉዕ። እሞ ከዓንስ ይትረፍ ዶ ኣነ ክኸይድ፣ እስኻ ትኸዶ ዘለኻ ከማን ይሕመኒ ኣሎ። ምኽንያቱስ ፈታዊ ጸላኢ ትኾንካ ብኢዳ ዙር እስኻ ጸላኢ እያ። ከምዚ ካብ ሌባ ተቐባል ሌባ ገለ ምሻ ኣሎ። ከምኡ ዓይነት እኮ እዩ ንዓይ። ኣነ ግን ተጻዊረ እንታይ እሞ ንዓኻ ይኸይድ። ኣታ ሓወይ፣ ገንዘብ ደኣ እንታይ ጸገም ኣለዎ? ባዕለይ ዘይህበኩም እንተኾነ፣ ኣብ ዝተሰተኹ ባዕለይ ክድፍዖ እየ፣ ሽግር የብሉን፣ እሺ? ኖ፣ ኖ፣ ባ፣ ባ። እሱ ከም ትድፍዕሉ ተገጢሙ ከዓኒ መሊሱ ርእሲ ክሸነልኪ? ከምኡስ ኣይከውንን። ኣታ ኪኪ ሓወይ፣ ኣሽተቒልካ ዝመጽእ እኮ ይኹን ነገር። ካብ ነፍሰይ ኢለ ክዓብየኒ። ወፊረ እየ ዝኣቱ። ርኣይ እንዶ ናይ ሰብ ርገጽ ዘይብላ። ምትበልከ ናይ ሓበሻ እሱ እውን ትደግሚ ኣለኺ። ንምንታይ ከ ክፉእ ትሓስቢ? ሓበሻ እንዴ ተቐይሕ ክዶ ጥለን መሲለካ። ስቕ ኢሉ ምስጉን ነብሲ ኣለኒ። እምበር ጅዕ እኮ ሞይትና ኢና። ወል ኣነ ካብ ካናዳ እየ መጽየ። ጽጉማትን ጻዕራማትን ክሕግዝ እየ መጽየ። እወይ፣ ካብ ካናዳ መጺኻ ከለኻ እየ ስቕ ኢለ ክዛረበካ ጸኒሐ። ዓቢ ኮፈ። ደሓን ክብረት ይሃብኪ። ኣነ ቴድሮስ እበሃል። ከምዚ ከማኺ ጻዕራማት ክሕግዝ ኢለ እየ መጽየ። ወይ ኣታ ኣምላኽ፣ ምሽ ዓቕመይ ሃበኒ ኢለካ። ሕጅስ ልዕሊ ዓቕመይስ እንታይ ይገብሮ? በዚ ሓባይሎ ድኮ የጉድለሉ። ያ ዶዘር ሓፍተይ፣ ማለት ጉዳይ እንዲ ነይሩ፣ ባዕለይ እንዲ ክገብሮ ብጉርሸይ ገለ ነይሩ፣ ግን ኣብ ዓለም ኣዕጫ ኢኻ ተልዕል። ገለ ወሃቢ ክኸውን ከሎ ገለ ተቐባሊ፣ ተቐባሊ ገይሩ ፈጢርና። ኣነ ኸዓ በቃ ዕድለይ እንዳማረርኩ ይቕበል፣ እንታይ ደኣ እሞ ክገብር? እምበር ተቐባሊ ዶ ጥዑም ኮይኑ? ያ ዶዘር ሓፍተይ፣ እዚ ግን ኣይእክልን ነይሩ እያ፣ ባዕለይ ክፈላልሶ ነይሩኒ ጉዳይ። ኣታ ኪኪ ሓወይ፣ ንስኻ ከማን ስራሕካ ገዲፍካ እዚ ኩሉ ናባይ ዘብዘብ እናበልካስ፣ ባእ፣ እንታይ ጉርሽ ደኣ እሞ እንታይ ዋጋ ኣለዎ? ሕጂ ከማን ክንሰቲ ኢና። ክንሰቲ ኢና እምበር እንታይ ደኣ ክንገብር፣ ዕድለይ እዩ። እምበር ኣነስ ክኽልየ እዩ ነይሩ መደበይ። መስተ ከልየ ጅመይ እንዳሰራሕኩ ጁሰይ ክጨርም እዩ ነይሩ መደበይ። ግን ዕዋላ መስተ ንምንታይ ግደ ይገድፎ? ነፍሲ ወከፍ ሰብ ምስ ሽግሩ ተሸጊሩ ተጨኒቑ ሰብ ክሕጎስ ከሎ ምስኡ ተሓጒሱ ሰብ ክንክልዮ ኢና ኣይከኣልን። ኣብና መስተ እንታይ ደኣ ዕድለይ እዩ። ያዚ ግና ደማ ያዚ ክኣትዩ። ኣቤት ጸጉሪ፣ ኣቤት ቁኖ፣ እዝስ ኣርተፊሻል ኢልካዮ መን ይኣምኖ? ሙሴ ሾፕ ዱባይ እሞ እንታይ ይሰኣኖ? ናይ ተፈጥሮ ዝመስል ግሩም ቁኖ፣ ንነዊሕ ዝጸንሕ ምቾት ዘለዎ። ኣቤት ጣቋ፣ ኣቤት ውሕልና፣ ኣቤት ጽባቐ፣ ኣቤት ግርማ። ናይ ሙሴ ሾፕ ዱባይ ኣርቲፊሻል ጋመ ንፍሉይ ኣጋጣሚታት ጥራይ ዘይኮነ፣ መዓልታዊ እንተተጠቐምካሉ ዘማዕርግ፣ ከም ህያው ጸጉሪ ንነዊሕ ዘይኣርግ። ፍሉይነቱ ካብ ዝፈተኖ እዩ ምስክርነቱ። ናይ ሙሴ ሾፕ ዱባይ ኣርቲፊሻል ግልብጭ ንገጽካ ጥራይ ዘይኮነ ንምሉእ ነብስኻ እዩ ወስ ዝመልስ። ቁኖ ስገም እሞ ኸኣ ኣቤት ከገርም። ኣብ ኤርትራ ዘለኽን ኣብ ኤውሮጳ፣ ኣብ እስያ ዘለኽን ኣብ ካናዳ፣ ኮታ ኣብ ዝኾነ ኩርናዕ እዛ ዓለም ንዘለኽን ኣድራሻና ሓዛ እሞ ባዕልና ጠበቕ ነብለልክን። ኣድራሻና ኣብ ሕቡራት ኢማራት ዓረብ ፍሪጅ ኣልመራር ጥቓ ዲፕሎማት ሆቴል እዩ። ንዝያዳ ሓበሬታ ብቁጽሪ ቴሌፎን። ሙሴ ሾፕ ዱባይ፣ እቲ እንኮን ዘየጣዕስን ምርጫ ብዙሓት እዩ። እዞም ሰባት ኣነ ብፍቕሪ ተለልየ ካብ ንግሆ ኣብ ዝተፈጊመ ውዒለ ከይወግሐሲ ንሱ ከዓ ድቃስ ተራእይዎ። ኣነ ከዓ ዋርድያ ፍቕሪ ኮይነ እንታ ክንደይ ሓሰመ ክንደይ ተሪ ፍቕሪ እዩ ክንደይ ኣፅኒዐ። ክክ። ከመይ ሓዲርካ ዝዓርከይ ማለት? ደንጋን እንዳ ደንጋን። ወያ። ክንደይ ገልጠምጠም ድዩ ነይሩ? ገልጠምጠም። ደይ መዓረይ። ዋ! ኣታ እንታይ ደኣ ደንጊኻና ኣታ? ኣታ ስራሕ በቲኻ እኮ ቀንፈዘው ኢለ ክጽበየካ ውዒለ ኣብዚ። ምዃን ከድና ናይ ኣድማዕና ናብኡ እንታይ ስኢልካ እዩ ናትና። ክንደይ ገልጠምጠም ድዩ ነይሩ? ብጉዳይካ እኳ እዩ፣ ጉዳይካ እኳ ኣኸር ከቢድና በቃ፣ ጉርሽና፣ ነብስና ገለ መለ ጥዋዕ ኣቢልና ድየ የለ ዓለም። እዋ ኣደይ መዓረይ፣ እዋ፣ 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 እዋ። ናትካ ጉዳይ ከነሳልጥ እኮ ኩሉ ነብስና ረሲዕናዮ። እንታይ ተረኽበ ነይሩ ዲታ ሓድሽ? ኣታ ድሓና ናታ። ኣታ ገለ ገይረ ኣለኹ ማለት እዩ ድኻ። ኣታ ወዲ ኣደይ መዓረይ ትኽልአኒ፣ ኣነ ተረዲእካ ኣሎ፣ ንዓኻ ክብል እየ እምበር፣ ከም ናይ ትማሊ ግፍዕን ውርደትን ርእየ ኣይፈልጥን እየ፣ ተረዲእካ ኣሎ? ከምቲ ድበልካያ፣ ከምቲ ድኣኽያ ቀትርሳ፣ ዊስኪ እንዳ ክትጨርም ውዒላ ሙሉ መዓልቲ። እወ። ኣነ ድማ ትሕዞይ ሒዘ ገለ ከይደ ኮፍ ኣቢለ፣ ኢሂን ምሂን ክበሃል ተተጸጋዕኳስ፣ ከም ሃመማ፣ ከም ሃመማ ኣይሓሰበትን፣ ትፈልጥ? እንታይ ኮይና? ተዋሪደ። ንዓኻ? ንዕቀት፣ ንዕቀት። ንዕቀት? እንታይ ደኣ? እንታይ ጌርካ ደኣ? እንድዒ ንዕቀት። እንታይ ከዝስ ናይ ምምልዓስ ጥራይ ዶ ትብሎ ኢኻ? እዚኣስ ንሓርማዝ ቆንጢያ ትቐንዙስ እስኻ ሃሪምካያ ተሰሚዕዋ ማለት ድዩ? ብነብሳ ጽልኣት ኣለዋ እዚኣ። እንታይ ደኣ ኮይና ክትበሃል እያ ደኣ? እዚ ኩሉ ክብረትካሲ ብሰንከይ ሓሲርካ? ኣታ ሓሲረ ኣታ ባይታ ዝቢጣካ? ኣታ ሓሲረ ከተትሰልጠኒ ጸሊእካ ዶ ታሕ? ኣታ ሓሲረ ክልተ ግዜ እንደ ሓሲረ ደለኹ። ኣነስ ኣደይ መዓረይ፣ ሙሉእ መዋእለይ ፍጥር ክብል ምስ ኩሉ ጅዋየ ትፈልጥ ኢኻ። ፈልጥ። በዓል ባር ኣይኮነን ንዓይሲ ዋና ንያላ ሆቴል ካልኣይቲ መዓልቲ ድሕን ደይመጻኹ እንታይ ኮይኑ ጠፊኡ ኢሉ ድውለለይ ፍሉጥ እዩ። ኣነ ፍሉጥ እዩ፣ ትፈልጥ ፍሉጥ ኢኻ። እዩ፣ ፍሉጥ እዩ። ኣነስ ክንደይ በዓል ቶቶን ገለመለን እዮም ኣታ ፍሉጥ ዝናፍቑኒ። እዩ። ትፈልጥ ኢኻ። እፈልጥ እየ። ኣምባሳደር ኣነ ተደየለኹስ ልቺ ይውልዑን እዮም ትፈልጥ ኢኻ። ኣታ ፈልጥ እንደ ዋ ፈልጥ እኮ እየ። ትማሊ እንታይ ግን፣ ደኣ ዝናተይ እወ። ትማሊ ግን እዛ ማህቡላ ኣኸር ንዕቀት ከም ዘመደይ ብሽመይ ጸዊዓትኒ። ኧረ። ኪዳነ እኮ እያ ኢላትኒ እታ። ኪዳነ። ወዲ ኣይተ ኪዳነ ድዩ ሽምካ? ርኢኻ? ንዓኻ ኸኣ ዘኪራትካ። ረሲዕናዮ ዝነበርና ዘኪራትና ወያ። እውይ። ግን ኣነ ወላ ሓንቲ ይርድኣኒ የለን። እዚ ኩሉ ጻዕርኻ እኮ ይቕበሎ እየ፣ ደስ ብለኒ እዩ። ግንሲ ዝኾነ ንእሽተይ ነገር ተስፋ ይስእን ኣለኹ። ይግሰመኒ፣ እንኮተኒ እኖ መሬት ጽሉል ይብለኒ። ከምኡ ከም ዓቕሊ ኣይትበል። ደሓን፣ ምሻሎ ድርቡሽ ሓሳብ እንዲኻ ሓሲብካ ክትጅምር ከለኻ ንስኻ። ግን ኣብ ኢደይ ዝኣተወት ጉዳይ ከየሳለጥኩ ገዲፈያ ማለት ኣበደን። ከርእየካ እንዲ ኣነ። መሓለላ እዚኣ። ኣጽኒዕካ ሓሳብ ብዙሕ ኣጆኻ። መንገዲ እኮ ኣሎ። እወ። ብዙሕ መንገዲ ኣሎ። ምሻሎ ንሕና ብኽብረት ፈቲናያ። ብሪጎላ ፈቲናያ። መርሓባ። ኮንትሮባንድ ዝበሃል ከኣ እኮ ኣሎ። ኮንትሮባንዶ? እወ፣ ኮንትሮባንዳ ዝበሃል ኣሎ። ምህራም እዩ ድኸውን ፍሉጥ። ናይ እንታይ ምህራም? እዛ ኩላ ወዲ ሹቕ ገለ በለ፣ እዛ ኩላ ጓል ሹቕ ኩስቶ ኩስቶ ዝበሃሉ ተዓንቂፈን ሽሞም ደልዕላ ገለ ገለ። ብሪጎላ ድዩ ዝመስለካ ኩሉ? እቲ እንታይ? ቹት። ሓንቲ ሕርማ ትሕብያ። ኣኮ። ሪጎላ ትሕክያ። ትሕክያ። ድሕር መናሕናሕ ኢላ፣ ድሕር ኣኸር ሸብዳዕዳዕ ኢላ። ብኮንትሮባንድ ፍቕሪ ዝበሃል ኣሎ። ዋ፣ ብኮንትሮባንድ፣ ኮንትሮባንድ ማለት ከ? እዋ። ኮንትሮባንድ ፍቕሪ ኣሎ ድዩ? ደቂስካ ኣለኻ፣ ደቂስካ። ቻርጅ እኮ ኣይደልየካ እስኪ ትሕዝኒ ንዓኻ። ደይ ኣለኻ? ማህረምቲ ድዩ? ዘይኮነ፣ እንታይ ማህረምቲ? እስኪ ትሕዝኒ። ኣዛ ስምዐና እንዶ፣ ፈሪሕናካ እኮ ኢና እሞ ንዓኻ። ከይንነግረካ ፈሪሕና። እቲ ጉዳይካ ከኣ ኣኸራ ጨናቕ ኮይኑ። ስምዐኒ። ኣይትፍራሕ። ንስኻ እኮ ንፍቕሪ ትገብሮ ነገር ወላ ሓንቲ ነገር ምሽ ኣሎ። ንስኻስ ንሰብ ክትቀትል፣ ንሰብ ፈውሲ ክትሰሪሕካ ከተጸልል ገለ ኣይትግበር እምበር። እዚ ደኣ ንኣቋራጭ ይበሃል። ኩሉ ወዲ ሹቕ ጥቀመሉ። ምሽ ኣሎ ከምዚ መስተፋቕር ገለ። እንታይ መስተፋቕር እታ? ክትኸብድ እያ። ብእውነት ትኸብደኒ እያ እዚኣ። ክጸልኦ የብለካ። ኣየ ስደት፣ ኣየ ስደት ክሓስብ። ኣብ ዘይሓጢኣተይ ናብ ዘይመርገመይ ንባረገመኒ ኣሎ። ድማ ሕጅስ መስተፋቕርን ገለን ጌርና ሰብ ክንጠማዘዝ። ኣታ ባህልና ደኣ ጥዑም እንዲታ። ድደለኻያ ጉርዞ ጥራሕ ትመርጻ። ቲክ ትገብረላ እታ ወዲ ስሕብ ኣቢል ፋዘር ካብዛ ገዛ። ባህልና ደኣ ጥዕሞ እንታይ? ባህልና ዶ የለ እሞ? በላሸኹሞ። ኣታ ስማዕ እንዶ፣ ፈኽፈኽ እሞ ኣይትበል፣ ፈኽፈኽ ኣይትግበረለይ ንዓይ፣ ስምዓኒ፣ እስኻ ኣይበደልካያን፣ ኣይሕመምካያን፣ ኣይፈወስካያን፣ ኣየጸለልካያን፣ ሓቀይ ኣይቀተልካያን። ኣፍቂርካ ከም ሰብ። ፍቕሪ ጥዑም ነገር እዩ ብዓለም። ጥዑም። ነቲ ፍቕሪ ግን ኣይተቐበለቶን። ዋ፣ ዋ። ተረዲእካ ኣሎ? እንታይ ኮይና ንሕና ስግረ ዶብ መጺና? ንምንታይ ስግረ ዶብ መጺና? ብሌጋል ስለ ዘይፍቀደና ምሽ? እዚ ከኣ ኣቋራጭ ጌርካ ነቲ ፍቕሪ ድማ ብሌጋል ኣብያትካ ምሽ? ኣቋራጭ። ሕጂ እንታይ ይበሃል ብኻልእ ኣዘራርባ? ስግረ ፍቕሪ እዩ ዝበሃል። ከም ስግረ ዶብ መጺና አይደለ? ስግረ ፍቕሪ። ስግረ ፍቕሪ። ሰብ ኣሎ። ከምኢታት ዝተፈላሰፍሉ ኢኹም በዓል ንስኻትኩም። ኣቤት፣ ኣቤት። ከባድ እያ፣ ክትከብደኒ ኮይኑ ይስምዓኒ። ከምዚ እሞ ኣብ ታክሲነይ ኣነ ሃልሃልታ ሓዊ ሒዘ ክኸይድ እየ፣ ገሃነም እሳት ሓቒፈ ክዘውር እየ ኢልካ ንፍቕሪ ክእልዮ እየ ተልካ ኺድ። ንፍቕሪ ስዕሮ እየ ተልካ ኺድ ስዓሮ። ብምንታይ ክስዕሮ? ፍቕሪ ሲ ምስ ኣንበሳ ምግጣም ሓይሽ፣ ከምቲ ደራፋይ ዝበሎ። ቀልኣብ ደሪፍዎ ኸኣ። ኢልዎ እንዲ፣ ኢልዎ እንዲ። እንታይ ደኣ? ንፍቕሪ ክትስዕር? እንታይ ድየ ኮይነ? እንታይ ኮይነ መሲልካ ኪኪ? ግልጺ ክነግረካ። ኣነ ብነብሰይ ክዛረብ ገለ ስለ ዘይደለኹ እየ እምበር፣ ባህሊ ጥራሕ ዘይኮነ ንሓጢኣት ኣጥቢቐ ዝጸልኦ ፋዘረይ ካህን እዩ። እዛ? ንስኻ ናይ ቤተክርስትያን ካህን ፋዘርካ። ኣነ ኸ? እቲ ናይ ጀርመን ቦርቴለ ካህን ሲቦይ። ወረ ግደፎ፣ እንታይ እቲ እንደይ ትገድፎ ኸኒ? ስምዐኒ እንዶ ክነግረካ። እስኻ ሓጢኣት ገለ መለ ወዲ ካህን እየ፣ ወዲ ቀሺ እየ ትብል ኣለኻ፣ ሓቂ ዋ፣ ዋ። ኣነስ እንታይ ይምልከተኒ ብዲ ኣነ ሓቤ ድየ? ኣነ ኣፈይ ኣላትኒ እኮ ምሽ? ኣነ ግን ንዓኻስ ሓቢኻ ናይ ሑብ ጭንቀት ስለ ዝፈልጥ ኣነ፣ እቲ ሰብ ዝገብሮ ድማ ጎኒ ጎኒ ርኢኻ ስቕ ስለ ድብል ኣነ ገር ስለ ዝኾንኩ እየ ድሕክየካ ዘለኹ። እምበር ክመውት እየ ተልካ ደኣ ኺድ ሙት፣ እንታይ ዶ ይምልከተኒ ኣነ? ወዲ ሰብኣይ ንዓይ እንታይ እኮ ኢላ ዛፉ ገብሩ፣ እንታይ ዲኻ ንዓይ? ወላ ሓንቲ ይምልከተኒ። ሕጂ ግን ኣነ ብዛዕባኻ እንዳሓሰብኩ፣ እንዳሓሰብኩ ሲ ሓንቲ ነይራ ምሻለካ፣ ከምዚ ዓዲ ዓዲ እንዳኸደት ኣብ ዓለም ብምሉእ እያ ትኾልል። ናይ ፍቕሪ ዶክተር ኢኻ ትብላ። ንዓኣስ ከምዚ ዝንጥል ኣቢልካ ከምዚ ፈውሲ ትሰርሕ ገለ ይበሃልኒ። ዶክተር እያ ናይ ፍቕሪ። ኣጋጣሚ ተሓተትኩ ብዛዕባ ናትካ ዘኪረስ፣ ኣብዚ ዓድስ ንወርሒ ሕክምና መጽያስ ሰለስተ መዓልቲ ተሪፍዋ ኣሎ ክትከይድ ኢሎምኒ። ዋይ ዝበኹር ዓርከይ እንቋዕ ኣይከደት። ኣበይ ምረኸባ ኢለ ንዓኻ ክነግረካ እኮ እየ ድመጽእ ዘለኹ። ትማሊ እኮ ክንደይ ኣርባዕተ ሓሙሽተ ብሓንሳብ እኮ እየ ስራሕ ትሰርሕ ዘለኹ ኣነ። ተረዲእካ ኣሎ? ኣይደቀስካን? ከመይ ኢለ ክድቅስ? ኣይደቀስካን? ከምኡ ኢለ ኣነ ድማ በቃ ሕራይ ኢለ ተተሰማሚዐስ ምስዛ ጓል እዚኣ ብቐጥታ ክንራኸብ ቴሌፎና ገለ መለ ገለ ወዳዲአስ ዘላቶ ድራሻ ፈሊጠስ ናባኻ ፍቓድ ክሓትት መጽየ ኣለኹ። ድሕሪ ሰለስተ መዓልቲ ኸኣ ክትከይድ እያ ንበዓል ጥልያን። ምሽ ኣለካ ከምዚ መድሃኒት እንዳገበረትሲ እዚ ካብ ቀደም እያ ጀሚራቶ። ሕጂ ብፍቕሪ ሰብ ክመውት የብሉን። የብሉን። ሰብ ክጥቃዕ የብሉን ብፍቕሪ። ኣነስ ከምኡ ኢለ ጽበየልካ፣ ኣነስ ከምኡ ኢለ ከበስረካ መጽእ። እስኻ ግን በቃ ግደፎ፣ ግደፎ፣ ክመውት እየ ካብ በልካ ኪድ ጋሕ በል። ዋ፣ ኣታ ንዓባ ከምኡ ይትበል። ሞት ከመይ ድዩ? ሞይተ እንድየ ዘለኹ። ካብዚ ንላዕሊ ሞት ኣሎ ድዩ? እሞ ግደፎ፣ ፈውስኻ ተምጸናልካ ምሽ ተኣብለኻ ግደፎ እስከ ኣነ ኸይድ። ዋ፣ ንዓባ መን ኢልካ? ስምዓኒ። ደይበልኩ? ደይበልኩ? ከቢድኒ እኮ እዩ ሸምቢደ ሃንደበት ኮይኑኒ ዝረበኻ።